بسم الله الرحمن الرحيم. السلام عليكم ورحمة الله وبركاته. ሞገስን ክብርን ልዕልናን ንፈጣሪ ጎይታ ረቢ ኣላህ፣ ንመልእኽተኛ ጎይታ ረቢ ሙሓመድ ሰለላሁ ዐለይሂ ወሰለም፣ ኣማንን ጸሎትን ሰላምን ካብ ጎይታ ረቢ ኣላህ ይብጽሐዮም። መልእኽተኛ ጎይታ ረቢ ሙሓመድ ሰለላሁ ዐለይሂ ወሰለም ኣብ ምህሮኦም ከም ዝስዕብ ይብሉ። إن في الجسد مضغة، إذا صلحت صلح الجسد كله، وإذا فسدت فسد الجسد كله، ألا وهي القلب. ኣብ ውሽጢ ነብስና ሓንቲ ንእሽቶ ስጋ ኣላ። ኣብ ውሽጢ ነብስና ሓንቲ ንእሽቶ ስጋ ትርከብ። ንሳ እንተተዓርያ፣ እቶም ዝተረፉ ካልኦት ኣካል እውን ይዕረዩ። ንሳ እንተሓሚቓ ድማ፣ እቶም ዝተረፉ ካልኦት ኣካላት እውን ዝሓምቁ። ንሳ ድማ ልቢ እያ ኢሎም መልእኽተኛ ጎይታ ረቢ ሙሓመድ ሰለላሁ ዐለይሂ ወሰለም። እዚ ሓዲስ ቡኻሪን ሙስሊምን ብሓበራ ዝጸብጸብዎ እዩ። ኣብ ልብና ፍርሓት ረቢ እንተሎ፣ ላዕላይ ኣካልና እውን ይፈርሕ። ናይ ላዕላይ ኣካል ምግባር ሓባሪ ናይ ንውሽጣዊ መንነት መግለጺ እዩ። መናፍቃን ወይ ሙናፊቁን ብቃሎም እምበር ልቦም ኣይኣምንን እዩ። ዓንቀጽ ቁጽሪ 1፣ ምዕራፍ መናፍቃን፣ ሱረቱል ሙናፊቁን። إذا جاءك المنافقون፣ መናፍቃን እንተመጺኦም፣ قالوا نشهد إنك لرسول الله፣ ንስኻ ልኡኽ ጎይታ ረቢ ኣላህ ምዃንካ ብርግጽ ንምስክር ይብሉ። والله يعلم إنك لرسوله፣ ጎይታ ረቢ ኣላህ ኸኣ ልኡኽ ናቱ ምዃንካ ይፈልጥ። والله يشهد إن المنافقين لكاذبون፣ ጎይታ ረቢ ኣላህ እውን መናፍቃን ሓሳዎት ምዃኖም ይምስክር። መናፍቃን ልቦም ከይኣመነ ብቃሎም ጥራሕ ዝኣመኑ ዝመሰሉ እዮም። ኣማናይ ንባዕሉ ካብ ኒፋቅ ይፈርሕ። ሸይጣን እግሪ እግሪ ኣመንቲ ይኸይድ። ነቶም ከሓድቲ ግን መጀመርያ እውን ጥፉኣት እዮም፣ ኣይደልዮምን እዩ። መልሓስና ብውዳሴ ዝክሪ ይመላለስ፣ ንምእንቲ ልብና ክትርክስ። ውዳሴ ዝክሪ ንልቢ ከም ቀላይ ንዓሳ እዩ። ውዳሴ ዝክሪ ንልቢ ከም ቀላይ ንዓሳ እዩ። ረመዳን ወርሒ ካብ ዝብላዕን ዝስተይን ጥራይ እንቁጠበሉ ዘይኮነስ፣ ብጾምን ስግደትን ኣምልኾትን ውዳሴን ፍርሓት ረቢ ነጥርየሉ ወርሒ እዩ። ካብ ሕማቕ ወልፍታት ነቋርጸሉ፣ ንስሃ ተውባ እንኣትወሉ እንብለሉን ብሉጽን ምሩጽን ግዜ እዩ። قل للذين كفروا፣ ኣንታ መልእኽተኛ ጎይታ ረቢ ሙሓመድ ሰለላሁ ዐለይሂ ወሰለም፣ በሎም ኢኻ ነቶም ከሓድቲ፣ إن ينتهوا፣ እንተ ደኣ ካብቲ ዘለዎ ክሕደት ተመሊሶም ንስሃ ኣትዮም፣ يغفر لهم ما قد سلف፣ ኩሉ ዝሓለፈ ክፉእ መጋብሮም ይመሓሩ። ዓንቀጽ 38፣ ምዕራፍ ገንዘብ ምርኮኛ፣ ሱረት ኣልኣንፋል። ኣብ ዓንቀጽ 53 ምዕራፍ ዝተኸፋፈሉ መደባት ሱረት ዙመር ጎይታ ረቢ ዝስዕብ ይብል። إن الله፣ ርግጽ ጎይታ ረቢ ኣላህ፣ يغفر الذنوب جميعا፣ ንኹሉ ሓጢኣትና ዝምሕርን ዝሓድግን ዝገድፍን። إنه هو الغفور الرحيم፣ ጎይታ ረቢ ኣላህ መሓርን ሓዳግን እዩ። ኣብ ዓንቀጽ 49 ምዕራፍ ህዝብታት ሂጅሪ፣ ሱረት ኣልሒጅር፣ ጎይታ ረቢ ዝስዕብ ይብል። نبئ عبادي፣ ንገሮም፣ ኣበስሮም ንባሮተይ፣ أني أنا الغفور الرحيم፣ ኣነ ብጣዕሚ መሓርን ብጣዕሚ ርሕሩሕን እየ ይብል። እዚ ድማ ንመን? وإني لغفار፣ ኣነ ብጣዕሚ መሓርን ሓዳግን እየ። ንመን? لمن تاب፣ ነቲ ንስሓ ተውባ ዝበለን፣ وآمن፣ ዝኣመነን፣ وعمل صالحا፣ ስርሑን ተግባሩን ንዘጸበቐ፣ ثم اهتدى፣ ብሰናይ መገዲ ዝተመርሐ። ዓንቀጽ 83 ምዕራፍ ሱረት ጣሃ። ኢማም ቡኻሪ ዝጸብጸብዎ ኣቡ ሁረይራ፣ ረቢ ስርሖም ይፍተወሎም፣ መልእኽተኛ ጎይታ ረቢ ሙሓመድ ሰለላሁ ዐለይሂ ወሰለም ከምዚ ክብሉ ሰማዕክዎም፣ والله إني لأستغفر الله وأتوب إليه في اليوم أكثر من 70 مرة። እምሕል ብሽም ረቢ ጎይታ ኣላህ፣ ኣነ ኣብ መዓልቲ ካብ 70 ግዜ ንላዕሊ ናብ ረበይ ኣላህ ንስሓ ይኣቱ ይሓትት። ኢማም ሙስሊም ዝጸብጸብዎ ኣልኣገር እብኒ የሳር፣ ረቢ ስርሖም ይፍተወሎም፣ መልእኽተኛ ጎይታ ረቢ ሙሓመድ ሰለላሁ ዐለይሂ ወሰለም ከምዚ በሉ፣ يا أيها الناس توبوا إلى الله فإني أتوب في اليوم إليه 100 مرة። ኦ ኣንቱም ሰባት፣ ናብ ረብኹም ተመለሱ፣ ንስሓ እተዉ፣ ምሕረትን ለምኑ። ኣነ ኣብ መዓልቲ 100 ግዜ ናብ ረበይ ኣላህ ንስሓ ይኣቱ ይሓትት። ቡኻሪን ሙስሊምን ብሓበራ ዝጸብጸብዎ ኣቡ ሁረይራ፣ ረቢ ስርሖም ይፍተወሎም፣ መልእኽተኛ ጎይታ ረቢ ሙሓመድ ሰለላሁ ዐለይሂ ወሰለም ከምዚ በሉ፣ من تاب قبل أن تطلع الشمس من مغربها تاب الله عليه። ጸሓይ ብመውጽኢኣ ብምዕራብ ከይወጽአት ንስሓ ተውበት ዝገበረ፣ ጎይታ ረቢ ኣላህ ንስሓኡ ተውበቱ ይቕበሎ። ኢማም ሙስሊም፣ እዚ ሓዲስ እዚ ኢማም ሙስሊም ጸብጺቦሞ። ኣብ ካልእ ኣስተምህሮ እውን መልእኽተኛ ጎይታ ረቢ ሙሓመድ ሰለላሁ ዐለይሂ ወሰለም ከምዚ ይብሉ፣ إن الله يبسط يده بالليل፣ ጎይታ ረቢ ኣላህ ኢዱ ብለይቲ ይዝርግሕ፣ ليتوب مسيء النهار፣ ንምእንቲ እቲ ኣብ ንግሆ ዝተጋገየ ክምለስ ንስሓ ክኣቱ፣ ويبسط يده بالنهار፣ ከምኡ እውን ኢዱ ብንግሆ ይዝርግሕ፣ ليتوب مسيء الليل፣ ንምእንቲ እቲ ኣብ ለይቲ ዝተጋገየ ንስሓ ንኽኣቱ ንኽምለስ፣ حتى تطلع الشمس من مغربها፣ ክሳዕ ጸሓይ ብምዕራብ ትወጽእ። ተውበት ንስሓ ማለት ናይ ጎይታ ረቢ ኣላህ ትእዛዝ ምኽታል፣ ናብ መገዱ ምስዓብ፣ ደይ ምዕማጽ እዩ። ጎይታ ረቢ ኣላህ ተውበት ንስሓ ብጣዕሚ ይፈቱ። ኣብ ምዕራፍ ሱረት ኣልበቀራ ዓንቀጽ 222፣ إن الله يحب التوابين፣ ጎይታ ረቢ ኣላህ ካብ ሓጢኣት ተመለስቲ ይፈቱ። ተውበት ንስሓ ብኹላህና ግድን እዩ። ኣብ ምዕራፍ ክልኩል ሱረት ተሕሪም ዓንቀጽ 8፣ يا أيها الذين آمنوا توبوا إلى الله توبة نصوحا፣ ኣንቱም ኣመንቲ፣ ኣንቱም ኣመንቲ ብጎይታ ረቢ ኣላህ ጽፍፍትን ጽሪትን ተውባ ንስሓ ብምግባር ናብ ጎይታኹም ረቢ ኣላህ ተመለሱ። ሊቃውንቲ እስልምና፣ ምሁራት ሃይማኖትና፣ ንስሓ ተውባት ምግባር ግቡእን ግዴታን ምዃኑ የረጋግጹ። ኣብ መንጎ ረቡን ዝኾነ ሓጢኣት ንኽመሓር ሓሙሽተ መለክዕታት ከማልእ ይግባእ። ሓደ፣ ንስሓ ተውበት ፍጹማዊ ንጎይታ ረቢ ኣላህ ዝኾነ እዩ። ክልተ፣ ነቲ ወንጀል ጠጠው ከብሎ ኣለዎ። ሰለስተ፣ ነቲ ዝሰርሖ ሓጢኣት ክጠዓስ ኣለዎ። ኣርባዕተ፣ ንመጻኢ ግዜ ንኸይደጋግም ቁርጺ ውሳነ ክወስድ ኣለዎ። ሓምሻይ፣ ዘበነ ንስሓ ተውበት ክሓልፍ የብሉን። ጸሓይ ብምዕራብ ክትበርቕ የብላን። ንሱ ከምኡ እውን ትንፋስ ኣብ ጎሮሮ ክትበጽሕ የብላን። ካብዘን ሓሙሽተ ሓንቲ እንተ ደኣ ንስሓኡ፣ ሓንቲ እንተ ደኣ ጎዲላ፣ ንስሓኡ ተቐባልነት የብሉን። እታ ወንጀል ናይ ሰብ እንተኾይኑ ሻድሻይ መለክዕቲ የድልያ። እሱ እውን ካብ ሓቂ ሰብ ሓራ ክትወፅእ ይግባእ። ካብቶም ተጣዒሶምን ናብ ጎይታ ረቢ ኣላህ ልመንኦም ዘቕርቡ ንኹን። ربنا إننا ظلمنا أنفسنا وإن لم تغفر لنا وترحمنا لنكونن من الخاسرين። ኣንታ ጎይታ ረቢ ኣላህ፣ ንሕና ንነብስና ዓሚፅና በዲልና ኢና። እንተ ደኣ እስኻ ዘይመሓርካናን ዘይራህራህካናን ንሕና ብርግጽ ካብቶም ክሳራታት ክንከውን ኢና። سبحان ربك رب العزة عما يصفون وسلام على المرسلين والحمد لله رب العالمين.